بدمص أمريكا تولد جبريل أب واشنطن دي سي كم يمسكهم ب22 25 31 متر باند بساتلايت نزمحلالف فنونا نلومي عربي 27 حاسة 2021 و10 21 حاسة 2013 أخيبا بايتوصتا بقداي كلل تግራይ كمدما بإثيوبيا مسحوحات كتشاركو ترخبكم استبهلو أبلات سراويت مأسفرتي مفرادهم زملكت لحزنا تقربي حجينا بمني أفوركي زينا تحندم سخم زرزر زينا النهم وانا صحف حبرات منغستات نتي 10 توارح زغبره غونص ኢትዮጵያ ወታደራው ፍታሕ የብሉን ክብሉ በመግላጽ ኩሎም ወገናት ኩነት ተጠዋቢሎም ልዝብ ክጅምሩ ተማል ጸዊዖም በኩል ሸነኹ መጻ ኢትዮጵያ ኣብ ሓደጋ ይዘሎ ክብሉ አንቶኒ ጉተሬዝ ንኣኺባ ባይቶ ጸጥታ ሕብራት መንግስታት ተዛሪቦም ኣለዉ ኣብ ዝሓለፈ ሰሙን እቶም ዋና ጸሓፊ ምቁራጥ ተጻብኦ ክግበር ረድኤት ንምብጻሕ ዘይተቀየደ ፍቃድ ክህሉን ኢትዮጵያ ትመርሖ ልዝብ ክግበርን ጸዊዖም እዮም እዚ ስጉምትታት ንሓድነትን ምርግጋእን ኢትዮጵያ ንምዕቃብን ንምርግጋእ ተዘባን ሰብኣዊ ቅልውላውን ምፍኳስን ኣድላይ ኢሎም ኣለዉ አንቶኒ ጉተሬስ ንቤት ምክሪ ጸጥታ ድሕሪ ዜና ኣብ ዝርእሲ ተወሳኺ ክህልወና እዩ ወታደራዊ ቤት ፍርዲ ኢትዮጵያ ምስ ሕወሓት ሰሪሕኩም ብዝብል ክሲ ኣብ ልዕሊ 10 ኣባላት ሰራዊት ኢትዮጵያ ካብ 8 ክሳብ 18 ዓመት ዝበጽሕ ጽኑዕ ማእሰርቲ ፈሪድዎም ድሕሪ ዜና ተወሳኺ ክህልወና እዩ መንግስት ክልል ዓፋር ዕጡቃት ክልል ሶማሌ ኣብ ልዕሊ ንጹሃት ተወላዱ ዓፋር መጥቃዕቲ ፈጺሞም ክብል ከሲሱ ነቲ መጥቃዕቲ ስዒቡ መንገዲ አዲስ አበባ ጅቡቲ ንተወሰነ ግዜ ተቋሪጹ መንባሩን ተገሊጹሎም እቲ መጥቃዕቲ ከም ዝተፈጸመ ዝተገልጸ ዓፋርን ሶማሌን ይግባአና እዩ ብምባል ካብ ዝሰሓሓቡ ብለን ሰለስተ ቀበሌታት ሓንቲ ኣብ ዝኾነት እንድፎ እዩ መንግስት ክልል ሶማሌ ብወገኑ በሓይልታት ጸጥታ ፌደራል ሓለዋ ክግበረሎም ካብ ዝተወሰኑ ሰለስተ ቀበሌታት ዕጡቃት ዓፋር ኣብተን ክልተ መጥቃዕቲ ፈጺሞም በአማዝ ዝቁጸሩ ተወላዶ ብሔረ ሶማሌ ስለ ዝቀተሉን ፌደራል መንግስቱን ዝግቦ ሓለዋ ብዘይ ምግባሩን ናብ ሳልሳይ ቀበሌ ፉሊ ፖሊስ እትክልል ከም ዝለኣኸን ኣብቲ ቀበሌ መጥቃዕቲ ፍጹሙ ዝፈተኑ ዕጡቃት ዓፋር መሊስና ክብል ገሊጹሎም ክልል ሶማሌ በተወሳኺ መሓውራት ዜና ንምስሕሓብ ዓፋር ሶማሌ ብሚዛናውነት ኣይጽብጽቡን ዘለዉ ክብሉን ወቂሱ ይብል ጸብጻብ አዲስ ቸኮል ካብ ድሬዳዋ ኣብ ኢትዮጵያ ክልል ኣምሓራ ኩናት ይካየደሉ ኣብ ዘሎ ከባቢታት ብሴፍቲኔት ወይ ከዓ ፕሮግራም ምግቢ ንስራሕ ዝሕገዙ ዝነበሩ 700,000 ዝኾኑ ዜጋታት ስሩዕ ድጋፍ ከባጽሕ ከም ዘይከኣለ ክልላዊ መንግስቲ ኣምሓራ ኣፍሊጡ ናይቲ ክልል ኮሚሽን ምክልኻል ሓደጋን ኣተሓባባሪ ውሕስነት ምግብን ፍሉይ ደገፍ ዝደልዩ ከባቢታትን ከም ዝበሎ ዓለም ለኸ ትካላት ረድኤት ኣብ ክልል ኣምሓራ ብኩናት ንዝተመዛበሉን ካልኦት ረድኤት ደለይትን ዘርእይዎ ተገዳስነት ትሑት ኢሉሎም ነዚ ዝገለጹ ኮሚሽነር ዘለዓለም ልጃለም እዮም ክትብል አስቴር ምስጋናው ካብ ባህር ዳር ሓቢራላ ኢትዮ ቴሌኮም ትማሊ ኣብ ከተማታት ማእኸላዊ ምዕራብ ሪጅን 4G LTE Advanced ዝተባህለ ፍጡን አገልግሎት ኢንተርኔት ከም ዘጀመረ ኣፍሊጡ ኣካዲት ስራሕ ቴሌኮም ወይዘሪት ፍረ ህይወት ታምሩ ኣብ ከተማ ኣምቦ ተረኺበን ነቲ አገልግሎት ኣብ ዘጀመራሉ እዋን 5 ከተማታት ተጠቀምቲ ከም ዝገብር ገሊፀን እዚ እውን ንዓማዊል ቅልጡፍ አገልግሎት ንምሃብ ኢለን ኣለዋ ኢትዮ ቴሌኮም ኣብ ዞባታት ምዕራብ ወለጋ አገልግሎት ኢንተርኔት ምቁራጹ ብዝመልከት ግን ዝሃቦ ምላሽ የለን ኣብዚ ጉዳይ ምላሽ ንምርካብ ዝገበርናዮ ጻዕሩን ኣይሰለጠን ክብል ሪፖርተር ቪኦኤ ናኮር መልካ ካብ ኣምቦ ሓቢሩሎ እዚ ሬድዮ ድምፂ ኣሜሪካ እዩ ኣብ ደቡብ ሱዳን ዝርከብ ተልእኾ ዓቃብ ሰላም ሕብራት መንግስታት ከም ዝገለጾ ኣብ ታምቡራ ክፍለ ግዛት ምዕራብ ኢኳቶሪያል ድምፂ ከቢድ ብረት ከም ዝተሰምዐን ውጥረት እውን ክቢሉ ከም ዘሎን ገሊጹ ብመሰረት ጸብጻብ ሮይተርስ ልዕሊ 28,000 ሰባት ብሰንኪቲ ህውከት ኣባይቶም ራሕሪሖም ከይዶም ኣለዉ ፕሬዚደንት ጫድ ነበር ሁሴን ሃብሬ ትማል ሐሙስ ኣብ ዳካር ተቀቢሮም ሁሴን ሃብሬ ብስቅያት ቅትለትን ጾታዊ ዓመፅን 10ታት ኣሽሓት ሰባት ተሓታት ዝተገብሩ ሰብዮም 15 ደቂቃ ጥራይ ኣብ ዝወደእ ስነ ስርዓት ቀብሮም ኣብ ሓደ ብናውቲ ህንጻ ዝተመልአን ፍርቁ ዝተሃንጸ መስጊድ ዝርከቦን ናይ መካይን ጠጠው መበሊ ቦታ እዩ ተፈጺሙ ብመሰረት ጸብጻብ ሮይተርስ ፕሬዚደንት ዩናይትድ ስቴትስ ጆ ባይደን ኣብ ልዕሊ ተሓተት መጥቃዕቲ ካቡል ኣፍጋኒስታን ስጉምቲ ከም ዝወስዱ ሓንሒኖም ኣብቲ ትማል ሐሙስ ዝተፈጸመ መጥቃዕቲ 13 ወታደራት ኣሜሪካን ብዙሓት ሲቪላትን ተቐቲሎም እዮም
ፕሬዚደንት ባይደን ባንዴራ ኣሜሪካ ትሕት ኢላ ከተንበልብል እውን ኣዚዞም ኣለዉ። ስቲቭ ሃርማን ዘዳለወ ጸብጻብ ተወልደ ወልደ ገብርኤል ካቅርቦ እዩ። ኣብ ከባቢ መዓርፎ ነፈርቲ ካቡል እዩ ኣብ ኣፍጋኒስታን ትማሊ ሐሙስ ካብ ጣሊባን ንምህዳም ካብቲ ሃገር ክወፅኡ ዝደልዩ ሰባት ኣብ ተኣከብሉ ሰዓት ልዕሊ 100 ሰባት ኣብ ሓንቲ ረፍዲ ተቐቲሎም በቲ ዝተፈጸመ ዘስካሕክሕ መጥቃዕቲ ካብ መንጎኦም 13 ወታደራት ኣሜሪካ እዮም። ፕሬዚደንት ባይደን ካብ ዋይት ሃውስ ንህዝቢ ኣሜሪካ ኣብ ዘስምዖ መደረ እቶም ነቲ ጭካነ ዝመልኦ መጥቃዕቲ ዝፈጸሙ ዋግኦም ክረኽቡ እዮም ክብል ሓንሒኑ ኣሎ። For those who carried out this attack, as well as anyone who wishes America harm, know this: we will not forgive. We will not forget. We will hunt you down and make you pay. ነቶም ነዚ መጥቃዕቲ ዝፈጸሙ ወይ ዝኾነ ንኣሜሪካ ክጐድእ ዝደሊ ክፈልጦ ዘለዎ ነገር ይቕረ ኣይክንብለሎምን ኢና፣ ኣይክንርስዖን ኢና፣ ክንሃድነኩም ኢና፣ ዋጋ ከም እትኸፍልሉ ክንገብር ኢና። ንረብሓታትና ንህዝብና ንምሕላው ኩሉ ኣብ ትእዛዘይ ዘሎ ስጉምትታት ክጥቀም እየ ክብል ኣሰሚዑ ኣሎ ባይደን። ነቲ መጥቃዕቲ ካቡል ዝፈጸምኩ ባዕለየ ዝበለ ዳዒሽ ሓላፍነት ወሲዱሎም። ባይደን ሕጂ ወተሃደራዊ ኣዘዝቱ ንትካላትን መሪሕነትን ዳዒሽ ንምህራም ዝኽእል ስርሒት ከዳሉ ኣዚዙሎም። We will respond with force and precision at our time, at the place we choose, in the moment of our choosing. ኣብ ዝመረጽናዮ ቦታን ግዜን ንጹር ዕላማታት ዝወቅዕ ወታደራዊ ስጉምቲ ክንወስድ ኢና። ክትፈልጥዎ ዝግባእ እዞም ኣሸበርቲ ዳዒሽ ኣይክዕወትን እዮም። ኣሜሪካውያን ካብ ካቡል ክነውጾም ኢና፣ ኣፍጋናውያን መሳርሕትና እውን ክነውጾም ኢና። ስለዚ ተልእኮና ክቕጽል እዩ ክብል ኣስዒቡ ፕሬዚደንት ባይደን። በቲ ትማሊ ሐሙስ ዝተፈጸመ መጥቃዕቲ ብውሕዱ 9 ኣፍጋናውያን ተቐቲሎም እዮም ካብቲ ሃገር ንኽወፁ ዝጽበዩ ዝነበሩ። ጣሊባን እውን ነቲ መጥቃዕቲ ኾኒንዎ ኣሎ። ጆ ባይደን ትማሊ ባንዴራ ኣሜሪካ ትሕት ኢላ ከተንበልብል ኣዚዙሎም ክሳብ ነሓሰ 30 ንኽብርቶም በቲ መጥቃዕቲ ዝተቐተሉ 13 ወታደራት ኣሜሪካ። ሎሚ ዓርቢ ኣብ ካቡል እቲ በቲ መጥቃዕቲ ሃዲሙ ዝነበረ ህዝቢ ዳግም ናብ መዓርፎ ነፈርቲ ተመሊሱሎም። እቲ ናይ ምውፃእ መስርሕ ድማ ቀጺሉ ውዒሉሎም። እቲ መስርሕ ምውፃእ ካብ ዝጅምር ልዕሊ 100,000 ኣፍጋናውያን ካብቲ ሃገር ክወፁ ክኢሎም ኣለዉ። يقنيلنا تولد بخال زينا أفغان تكالات حبورات منغستات أبتحت من محدار طالبان كقاطبهم نزخل سدة فريهم نحن نتن حلوان من دايك نزخل وحزة أما أتاشحات أفغاناوين سدتنياتات مدلاوات نمقبار دارقا 300 مليون دولار يمحتانو اللوم أمو داتا زينا عرفت لنا سنة سرعات كبري قديم سنة وبنيا تخلين كيل قبرو ود قبرو لومي 27 النهاسة فرق معلتي سدرابيتو مسارحتون فتوتون أبز ترخبلو أبس مراز ركب مكان مقابر حربينيا تتفجم اللوم ود قبرو تمال حاموس أما بلسل عن حدا عامة عدميو بهاند بتاو حمام معرافو تقليج اللوم برهان برهي حد سبساب ليخلنا اللوم سنة سرعات كبري قديم سنة وبنيا تخلين كيل قبرو لومي عربي 27 النهاسة فرق معلتي سدرابيتو مسارحتون فتوتون أبسترخبلو أما كان مقابر حربينياتات أسمرا تفتصيمو بحر سنة وبنيا تخلين كيل قبرو كاببو قبرو والدقابر كاولاريتو دهاب قبر يوهانسن أبشانت شعات 250 أب عدو ونانالاين وزوبا سرجاء زوبا مأكل توليدو أبنوس أدميو ولاديو بمثل استفاليو زغتيمو تمرتو أبقالا إكفليا قواريسو لنفسون ولاديتون كتأور سراح كنادي نابا أوردت أمريهم أبا أوردت أبسرح جردين تقطيرون وسون جزية مسترها زحاشنا يسرح أدر كركب أبا سمرا أبنلا كربيت سرح شغلات جمرة أب هيوتو زلاليون نهاورو مويو زخونو سنة طبب زفتشن زترد انكا أب اوان كتتنقو نبره كرار مليخو دمسوك آنيو أب قويلان وراياتن كتساوة مسجمرة عيسانهن أبتناي هاورو متسوعاتا هيوتو زخونو مويا سنة طبب تحاله نفلما جزء أم جمرة سبعات ناباند فينوس تتأمبرو نيجزار أسود رفتات كفري زجمرة دمساوي تغلينكي الجبرو بمهلاوي زيماتات قايلة دقوعان استاليلاوي هرمتن لعلي هدوما وجر بزخادة سنة قطمون أبلعلي أفكرت موسيقى كأتو جزء أي وسدن أبزق جزء زي إنه الكارو عن سبا مريت عركوب كباين زبلا درفتاتو لبي ارتراوين من اسيات سليبو نافهاقراوك أرسي كوحزو عبترا تساويتو أبشحن شعات 774 نتي بدرفتاتو كساتفو زصنها حرنة تاوق ألسي بأكال نمس انبار نابتقارلو حرنة إرتراز تسلفة تغلين كي الجورو معرب له أفموزوز سرع سنة وب عتيقو نابقد لي سلاز تسنبرة وني زنقنقن ناي مقدال منفس سرت ودابن قوسقواسن سنة وباو سرحات أفريو
ተኽሊንከኤል ገብሩ ብቃላቱ ምስልታት ዝስእል ብዜሙ ስምዒታት ዘአርግ ድምፃዊ ብምንባሩ ከሳብ ሕጂ ብግዜ ተፈቲኖም ዘይሃሱ ጽባቐ ዘንጸባርቑ ኣማኤት ደርፍታት ቅድሚ ሜዳን ኣብ ሜዳን ኣብ ስደትን ድሕርን ናጽነትን ኣብ ኩሉ መድረኻት ረዘንቲ ስራሓት ዘበርከተ ኣርካን እዩ። ኣታ በዓል ገመል ተሰካሚ ጸባ እንሄልካ ሩብዓን ሰባ ኣቁርደት ተሰነይ መሬት ኣርኮብኮባይ ዓካታይ በሊዐ ምስተተኹ ጸባይ ኣባጉምባሕ በረኻ ኣብ ሰሓል ባርካ እንታይ ሪኢኻ ወረጦ ወረጦ ንሞያኽ ምን እሞ ዘይፈልጦ ዝብላ ደርፍታቱ ገለ ካብቶም ኣብ ልቢ ኣፍቀርቲ ዘይሃሱ ስራሓቱ እዮም። ነፍሲሄር ገዲም ስነ ጥበበኛ ተኽሊንከኤል ገብሩ ብሃንደበታዊ ሕማሚው ሐሙስ 26 ነሐሴ 2021 ኣብ መበል 71 ዓመቱ ካብዚ ዓለም ብሞት ተፈልዩ። ነፍሲሄር ገዲም ስነ ጥበበኛ ተኽሊንከኤል ገብሩ በዓል ሓዳርን ኣቦ 8 ውሉዳትን እዩ። ቪኦኤ ንስድራ ቤትን ፈተውትን ጽንዓት ይሃብኩም ትብል ብርሃነ በርሀ ለድምፂ ኣሜሪካ ካብ ኣስመራ። ሰላም ዕረፍቲ ወዲ ገብሩ ድምፂ ኣሜሪካ ሰምዑ ኣለኹም። ናብ ኢትዮጵያ ክንሓልፍ ወተሃደራዊ ቤት ፍርዲ ኢትዮጵያ ምስ ሕወሓት ሰሪሕኩም ብዝብል ክሲ ኣብ ልዕሊ 10 ኣባላት ሰራዊት ኢትዮጵያ ካብ 8 ክሳብ 18 ዓመት ዝበፅሕ ጽኑዕ ማእሰርቲ ፈሪድዎም ኣሎ። ዮናታን ዘብዴዎ ዝለኣኾ ጸብጻብ ገብረ መድህን ከቕርበ እዩ። ኣብ ሰራዊት ምክልኻል ኢትዮጵያ ናይ ደቡብ እዙ ወተሃደራዊ ቤት ፍርዲ ትማል ሐሙስ ኣብ ልዕሊ 10 ተኸሰስቲ ብይን ሂቡሎ። እቲ ወተሃደራዊ ቤት ፍርዲ ዓቀብቲ ሕጊ ዘቕረብዎ ናይ ፍርዲ ውሳነ ሓሳብ ነቲ መጋባእያ ኣቕሪቡ ናይ ጠበቓታት ናይ ውሳነ መቕለሊ ሓሳብ ምስ ሰምዐ እዩ ነቲ ውሳነ ሂቡ። በዚ መሰረት ኣብ ልዕሊ ሓለቓ 50 መብራህቱ ጥላየ በርሀ ናይ 18 ዓመት፣ ሓለቓ ሽሕ ባሻ ክፍለ ካሕሳይ ናይ 17 ዓመት ጽኑዕ ማእሰርቲ ተወሲኑ ኣሎ። ኣብ ልዕሊ ኮሎኔል ክፍለ ፍስሓየ ናይ 14 ዓመትን 2,000 ቤት መቕጻዕትን፣ ኣብ ልዕሊ ወታደር መኮነን ክንፈ ናይ 13 ዓመት፣ ሓለቓ 50 ፈረደ 11 ዓመትን 3 ኣዋርሕን፣ ምክትል ሓለቓ 10 ኣሰፋ ሓጎስ 11 ዓመት፣ ሓለቓ 10 ክፍለ ንጉሰ ገብረ ገርግስ 9 ዓመት ተፈሪድዎም ኣሎ። ኮሎኔል ካሱ ሃፍቱ 11 ዓመት፣ ኮሎኔል ሓጎስ 8 ዓመት፣ ሌተናል ኮሎኔል ሃይለ ገብሩ 10 ዓመትን 2 ኣዋርሕን ማእሰርቲ እውን ተፈሪድዎም ኣሎ። እቶም ተኸሰስቲ ዝተፈላለዩ ምስጢራዊ ሰነዳት ንፍሉይ ሓይሊ ትግራይ ኣሕሊፎም ብምሃብ ምስጢራዊ ጉጅለ ብምውዳብን ብምብልሻውን ብካልኦት ክስታትን ከም ዝተፈረዶም ኣብቲ መጋባእያ ተገሊጹ። መራሒ ጉጅለ ክፍሊ ፍትሒ ደቡብ እዝ ሓለቓ ሽሕ ፀሓይ ምንዳ ድሕሪ እቲ መጋባእያ ንጋዜጠኛታት ኣብ ዝሃብዎ ቃል ላዕለዎት መኮንናት ሓዊሱ መስመራዊ መኮንናትን ሰብ ካሊእ ማዕረግን ነቲ ሰራዊት ንምጉዳእ ይሰርሑ ነይሮም ኢሎም። ምስ ኦነግ ሸኔ ዝነበረ ርክብ ሎሚ ዝተፈጥረ ከይኮነስ ቅድም ክብል ካብ 2010 ዓ.ም ጀሚሩ እቲ እዙ ንሸኔ ንምጥፋእ ኣብ ተልእኾ እናሃለወ ምስ ሸኔ ብምርኻብ ዝተፈላለየ ረብሓ እናተቐበሉ ነቲ ሰራዊት የውቅዑ ዝነበሩ ከምኡ እውን ነቲ ጁንታ ይድግፉ ዝነበሩ በቲ ቤት ፍርዲ ጥፋተኛ ገይርናዮም ኣለና ኢሎም። አጠቃላይ የነበረው የምርመራው ሂደት በጣም ውስብስብ ነበር። በተለይ እነዚህ ትግርኛ ተናጋሪዎች ለድህነታቸው ተብሎ ወደ ምዕራብ አባያ ወተባለ ተጠርንፈው ነበር። ዝነበረ ሓፈሻዊ ምርመራ ዝተሓላለኸ እዩ ነይሩ። ብፍላይ ዞም ትግርኛ ተዛረብቲ ንድሕነቶም ተባሂሉ ኣብ ምዕራብ አባያ ኣብ ዝተባሃለ ተጠርኒፎም ነይሮም። ስለዚ ዝበሰለ መረዳእታ ብምትኽኻብ እቶም ጥፋተኛታት ኣብ ኣደባባይ ብፍርዲ ክቅፅዑ ገይርናዮም ኣለና እዮም ኢሎም። ናይ ተኸሰስቲ ጠበቓ ሓለቓ ሚእቲ እምሩ ጫላ ይግባይ ዝሕትት ፍርዲ እንተሃልዩ ኣብ ከይዲ ክንሓትት ኢና ኢሎም። ቅና አገልግሎት በምንሰጥበት ጊዜ ፍትህ እንዳይዛባ መጠቀም የሚገባቸው መብቶች ካሉ ይህን መብቶች እንዲጠቀም የበኩላችንን ጥረት አድርገን አገልግሎት ጥብቅና ንህበሉ ጊዜ ፍትሕ ከይዛባዕ ክትቀሙሉ ዝግብኦም መሰላት እንተደኣ ሃልዩ ነዞም መሰላት ክትቀሙ ፃዕር ገይርና ኢና። እቲ ሕጊ ስዒብ ውሳኔ ክሳብ ዝተውሃበ ብወገንና ጽቡቕ እዩ ኢልና ኢና ንሓስብ እዮም ኢሎም። ብተመሳሳሊ ገበን ተጠርጢሮም ኣብ ትሕቲ ቁፅር ዝወዓሉ ልዕሊ 150 ኣባላት ሰራዊት ምክልኻል ምርመራ ይካየደሎም ከም ዘሎን ምርመርኦም ዝተወድአ ኣብ ቀረባ ክሲ ከም ዝምስረቶምን ተገሊጹ ኣሎ። ትሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ። ናብ ፍሉይ መደብ ክንሓልፍ ኣኼባ ባይቶ ጸጥታ
ايرلاند يونايتد ستيتس استونيا فرنساي نوروين صوعو اخبا بيت مرصتا تمال حموس اب نيويورك تخايدو نيرو اب غداي كل تግራይ توكيلو استخايد اخبا بايتو صتا حبرات هاغرات بزي ناي حبر مرغصي تفصيمولو ملو صبصاب بتر سلطان. The provisional agenda for this meeting is peace and security in Africa. ናይሎሚ ዋናዊ አጀንዳ እዚ ቤት ምኽርዚ ሰላምን ጸጥታን አፍሪቃ ዝብል ኮይኑሎ እዚ አጀንዳ እዚ ተቐባልነት ረኺቡ ናብ ምይጥ ንኽእቶ ተወሲኑሎ በሉ ናይ ዝወርሒ እዚ ፕሬዚደንት ቤት ምኽሪ ጸጥታ ሕብራት ሃገራት አምባሳደር ህንዲ እቶም ፕሬዚደንት አስዒቦም ንቀዋሚ አምባሳደር ኢትዮጵያ ኣብ ኒውዮርክ ናብ ተኣኼባ ንክኣቱ ከም ዝተፈቐደሎም ብምግላጽ ዋና ጸሓፊ ሕብራት ሃገራት ሚስተር አንቶኒዮ ጉተረዝ መኽፈቲ መደረ ንከስምዑ አንገድዎም ዋና ጸሓፊ ጀመሩ። Mr. President, thank you for convening this meeting on the situation in Ethiopia. Mr. President, ነዚ ኣብ ልዕሊ ኩነታት ኢትዮጵያ ዝተኣኼባ ስለ ዝጸውዑ ኣመስግን ኢሎም መደረኦም ዝጀመሩ ሚስተር አንቶኒዮ ጉተረዝ ኩነታት ኢትዮጵያ ንመላእ ኣፍሪቃን ማሕበረሰብ ዓለምን መዘራረቢ ኮይኑ ከም ዘሎ ጠቐሱ። ኣብ ክልል ትግራይ ቅድሚ 9 ኣዋርሕ ዝተወልዐ ወተሃደራዊ ግጭት ናብ ካልኦት ክልላት ከም ዝተጋፍሐ ሰብኣዊ ስቃይ ይውስኻሎ ንኢትዮጵያን መላእ እቲ ዞባን ሰፊሕን ሓያልን ፖለቲካዊ ቁጠባውን ሰብኣውን ሳዕቤናት ሒዙ ከም ዝመፀን ገለጹ ጉተረዝ ኣስዒቦም All parties must recognize a simple truth. There is no military solution. ኩሎም ወገናት ንሓደ ቀሊል ሓቂ ክግንዘቡ እደሊ እቲ ቅልውላው ወተሃደራዊ ፍታሕ ኣይርከበሉን እዮም ዘበሉ ዝሓለፈ ሰሙን 3 ነጥብታት ዝሓቆፈ ጻውዒት ከም ዘቕረቡ ዝገለጹ እቶም ዋና ጸሓፊ ቀዳማይ ኩሎም ወገናት ውግእ ብቕጽበት ደው ከብሉ ካልኣይ ሰብኣዊ ሓገዝ ብዘይደረት ናብ ኩሉ ከባቢታት ንኽባጻሕ ክሕግዙን ህዝባዊ ኣገልግሎታት ናብ ንቡር ንክምለሱን ምግባር ሳልሳይ ኢትዮጵያ ትመርሖ ፖለቲካዊ ልዝብ ክጅምርን ነቲ ቅልውላው ፍታሕ ክናድዩሉን ዝብሉ ከም ዝነበሩ ኣዘኻኺሮም እዞም ዝተጠቕሱ ነጥብታት ምፍጻሞም ኣገዳሲ ዝኾነሉ ክልተ ምኽንያታት ክገልጹ ከለዉ ሓድነት ኢትዮጵያን ህድኣት እቲ ዞባን ዝትንከፍ ስለ ዝኾነ ይብሉ ኣብ ትግራይ ዝተወልዐ ውግእ ናብ ጎረባብቲ ክልላት ዓፋርን ኣምሓራን ከም ዝለሓኾ ዝገለጹ ዋና ጸሓፊ ሕብራት ሃገራት ባዕላዊ ምቁራጽ ተውሲ መንግስቲ ኢትዮጵያን ሰራዊቱ ካብ መቐለ ምስሓቡን ናብ ዝተማልአ ምቁራጽ ተጻብኦ ኣየብቃዕን ኢሎም ክልል ትግራይ ካብ ሰብኣዊ ሓገዛት ተዓጽያ ከም ኤሌክትሪክ ቴሌፎንን ካልኦት ማሕበራዊ ኣገልግሎታትን ከም ዘይትረክብ ሓይልታት ትግራይ ናብ ክልላት ኣምሓራን ዓፋርን ከም ዝሰገሩን ውግእ ከም ዝሓየለን ዝተፈላለዩ ጉጅለታት ንህዝቢ እናሰለፉ ናብ ውግእ ይጽንበሩ ከም ዘለዉ ተባራዕቲ መግለጽታትን ንዘርኢ እናፈለኻ ምጽላምን ስለ ዝቐጸለ ንማሕበራዊ መሰረት እቲ ሃገር የበጣጥሶ ከም ዘሎ እቲ ውግእ ንሙሉእ እቲ ዞባ ይጸልዎ ኣሎ ኢሎም አንቶኒዮ ጉተረዝ ልዕሊ 2 ሚልዮን ህዝቢ ካብ ከባቢኡ ተመዛቢሉ 400,000 ህዝቢ ኣብ ጥቓ ጥሜት ይርከብ ካልኦት 1 ሚልዮን ድማ መሰረታዊ ቀረባት ተጸበይቲ ኮይኖም ማዕስከር ስደተኛታት ዓንዮም ትካላት ጥዕና ፈሪሶም ክሊኒካትን ሆስፒታላትን ተጠቂዖምን ተሰሪቆምን ዝገደደ ድማ ብምቁራጽ ኤሌክትሪክን ቴሌኮሙኒኬሽን ተሓላሊፉ ኣለበሉ ቀጽለን መደረ ዘስማዓ ኣምባሳደር ኣየርላንድየን ንሰን ክዛረባ ከለዋ ንዝሓለፉ 9 ኣዋርሕ ኣብ ክልል ትግራይ እናማዕበለ ዝመፀን ናብ ካልኦት ክልላት ኢትዮጵያ ዝለሓኾን ቅልውላው ተኸታቲልና እዩ ኢና ቅጽበታዊ ሳዕቤኑ ሰፊሕ ሰብኣዊ ጸገም መፍጣሩ እዩ ኣብ ትግራይ ጥራሕ 5.2 ሚልዮን ህዝቢ ተጸባይ ሰብኣዊ ረድኤት ኮይኑ ናብዚ ንርከበሉ ብርኪ ምብጽሑ ዘጉህ እዩ በላ ኣስዒበን Sadly now, if the crisis is not urgently addressed, the longer-term consequences for the unit... እቲ ዝሕዝን ነገር እዚ ቅልውላው እዚ ብግቡእ እንተዘይተታሒዙ ናይ ኢትዮጵያ ሓድነትን ናይቲ ዞባ ህድኣትን ክትንከፍን ኣቕናውን ክኸውን እዩ ስለ ዝኾነ እዩ ኣየርላንድ ብዘይ ምቁራጽ ከቢድ ሻቕሎታ እናገለጸት ዝጸንሐት በላ ኣምባሳደር ኣየርላንድ ንጻውዒት ዋና ጸሓፊ ሕብራት ሃገራት ብምግዋሕ ኩሎም ተዋጋእቲ ንግጭት ብቕጽበት ደው ከብሉ ሰብኣዊ ረድኤት ብዘይ ጸገም ንክሓልፍ ከኽእሉን ማሕበራዊ ኣገልግሎታት ናብ ንቡር ንክምለስን ሳልሳይ ኣብ ትግራይ ዝተጀመረ ውግእን ንዝሰፍሐ ጉዳይ ናይ ኢትዮጵያ ንምፍታሕ ዝሕግዙ ኩሉ ሓቆፍ ልዝብ ንኽጅመር ጸዊዐን እየን ይቕጽላ
It's clear that women and girls have been systematically raped and abused throughout the conflict. ደቂ ኣንስትዮ ኣብ ሙሉእ ግዜ እቲ ውግእ ስልታዊ ምድፋር ተፈጺምወን ተዓሚጸንን እየን። ከባብታት ኣብ ትሕቲ ቃንዛ ወዲቖም እዮም። ንዓለም ለኸ ሕግታት ዝጠሓሱ ኩሎም ወገናት ናብ ፍርዲ ክቐርበሎም ፈጸምቲ ግፍዒ ናብ ፍርዲ ምምጻእ ተወሳኺ ግፍዒ ንከይፍጸም ዋሕስ እዩ በላ። ወካሊት ፈረንሳይ እየን ቀጺለን መደረ ዘቕረባ ውግእ 10 ኣዋርሕ ሓቝፂሩሎ እቲ ውግእ ዝተፈላለዩ ተዋሳእቲ ኣለውዎ ፌደራል መንግስቲ ምልሻታትን ሓይልታትን ክልላት ሓይልታት ኤርትራን ክልል ትግራይን ዝሳተፉሉ እዩ ኢለን ይቕጽላ። All parties must agree on a ceasefire. We'd also call for a definitive withdrawal of Eritrean forces from Ethiopian territory. ኩሎም ተዋጋእቲ ንምቁራጽ ተኽሲ ክቕበለሎ ሰራዊት ኤርትራ ካብ ግዛት ኢትዮጵያ ኣብ ዝተነጸረ ግዜ ንኽወፁ ሓይልታት ትግራይ እውን ንወሰናት ትግራይ ክኽተሉን ውግእ ንኸየጋፍሑን ንጽውዕ ብመሰረት ሕገ መንግስቲ እቲ ሃገር ምስ ሓይልታት ኣምሓራ ኣብ ልዕሊ ዘሳሕብ ከባብታት ናብ ስምምዕነት ምምጻእ ኣገዳሲ እዩ በላ። ኣምባሳደር ኖርዌይን ብሪጣንያን ብተመሳሳሊ ውግእ ደው ክብል ኣብ ትግራይ ንዝወረደ ከቢድ ሰብኣዊ ጥፍኣት ንኸበቅዕ ክውሰዱ ኣለዎም ዝበልዎ ስጉምትታት ክጠቕሱ ከለዉ መንግስቲ ኢትዮጵያን ካልኦት ተዋሳእትን ናብ ትግራይ ንዝኣቱ ረድኤት ብዘይጸገም ንኽሓልፍ ይሓግዙ ኩሎም ወገናት ንሰራሕተኛታት ትካላት ረድኤት ክሕግዙን ከየተዓናቕፉን ኩሎም ወገናት ንዓለም ለኸ ሕግታት ክግዝኡን ክትግበሩን ጸዊዖም። ኣምባሳደር እንግሊዝ ፈጸምቲ ግፍዒ ናብ ፍርዲ ንክቐርቡ ቅልውላው ኢትዮጵያ ንምፍታሕ ፖለቲካዊ ልዝብ ኣገዳሲ ከም ዝኾነ ጠቒሶም ወካላይ ዩናይትድ ስቴትስ ኣብ ቤት ምኽሪ ጸጥታ ሓቡራት ሃገራት ነይሮም ኣስዒቦም መደረ ዘስምዑ ከምዚ በሉ። As we have heard from the Secretary General, the military confrontation has escalated. ዋና ጸሓፊ ከም ዝበሉና እቲ ውግእ በርቲዑ ኣሎ። መንግስቲ ኢትዮጵያ ንዝቐረበሉ ጻውዒት ልዝብ ነጺጉ ኣብ ክንድኡ ምልሻታት ንክስለፉ ብወግዒ ጸዊዑ ኣሎ። ሕወሓት ብተርኡ ንወተሃደራዊ ወፍሪ ናብ ክልላት ኣምሓራን ዓፋርን ኣስፊሕዎ ኣሎ። ሕወሓት ዘካይዶ ወተሃደራዊ ወፍሪ ንኣማኢት ኣሽሓት ሰባት ስለ ዘፈናቕለ ብህጹጽ ደው ክብል ኣሎ። ሰራዊት ኤርትራ እንደገና ናብ ትግራይ ኣትዮም ኣለዉ። ወተሃደራዊ ልፍንቲ ምፍጣር ኣብ ኢትዮጵያ ሰፊሕ ውግእ ከስዕብ እዩ በሉ። እዚ ኩሉ ንሕብረት ሉዓላዊነትን ግዛእታዊ ሓድነትን ኢትዮጵያ ይሽርሽሮ ስለ ዘሎ ንኩላትና ሻቒሉና ኣሎ። መንግስቲ ኢትዮጵያ ሕወሓትን ካልኦት ምልሻታትን ነቲ ውግእ ብህጹጽ ደው ከብልዎ ይግባእ። ሰብኣዊ ረድኤት ንክሓልፉ ክፍቀድን ኣብ ልዝብ ዝተመስረተ ምቁራጽ ተጻብኦ ክትግበሩን ኣሜሪካ ጸዊዓ ኣላ። ኣብ ልዕሊ 3 ስክፍታታት ከትኩር ይደል እየ ዝበሉ ወካላይ ዩናይትድ ስቴትስ ከቢድ ሰብኣዊ ኩነታት ቅጽበታዊ ምጅማር ልዝብን ነባራይ ምቁራጽ ተጻብኦን መውጻእ ሰራዊት ኤርትራ ካብ ግዛት ኢትዮጵያን ከም ዝኾኑ እውን ሓቢሮም እዮም። ይቕጽሉ The Ethiopian government and regional authorities continue to cut off Tigray. ሰበስልጣን መንግስቲ ኢትዮጵያን ክልላዊ ሰበስልጣንን ንትግራይ ዓጽዮም ማእዮም ዝተወሰነ ሰብኣዊ ረድኤት እዩ ዝሓልፍ ዘሎ። እዚ ድማ ናብ ዘየድሊ ሞት ሰባት ኣቃሊዑ እዩ። ዝሓለፈ ቐነ መኻዚኑ ትካላት ረድኤት ከም ዝተጸንቀቐ ተገሊጹ እዩ። ሓደጋ ጥምየት ኣብ ትግራይ ኣንጸላልዮ ኣሎ በሉ ንሶም። ንዩናይትድ ስቴትስ ዘሻቕላ ኢሎም ዝገለጹ ካልእ ነገር እውን ጠቒሶም እዮም። ኣብ ልዕሊ ኤርትራውያን ስደተኛታት ብዝተፈጸመ መጥቃዕቲ ተቖጢዕና ኢና። ሓደ ሰራሕተኛ ረድኤት ኣብ ክልል ኣምሓራ ብሰራዊት ሕወሓት ዝሓለፈ ቐነ ተቐቲሉ እዩ። ትካላት ረድኤት ቤት ጽሕፈት ዘይመንግስታዊ ትካላትን መኻዚኖታትን ብሕወሓት እናተዘርፈን ንብረት ናብ ትግራይ እናተወሰደን ተዓዚቦም እዮም በሉ እቶም ወካላይ ኣሜሪካ። ዩናይትድ ስቴትስ ኣብ ዝቐረባ ንኤርትራዊ ሓላፊ ስታፍ ሰራዊት ኣብ ልዕሊ ዝኾነ ጀነራል ብሕጊ ማግኔትስኪ እገዳ ከም ዝተነበሮ ዘዘኻኸሩ እቶም ኣምባሳደር ሰራዊት ኤርትራ ካብ ተወሳኺ ስጉምቲ ክድሕን እንተኾይኑ ካብ ሰሜናዊ ግዛት ኢትዮጵያ ብህጹጽን ብቐዋምነትን ክወፅእ ኣለዎ ኢሎም። ወካሊት ፌደሬሽን ሩስያ ብወገነን መንግስቲ ኢትዮጵያ ዝሓለፈ ሰነድ ዝኣወጆ ባዕላዊ ምቁራጽ ተኽሲ ምኽላፉ ዘጠዓስ እዩ በላ። ተዋጋእቲ ትግራይ ካብ ክልሎም ሰጊሮም ኣብ ካልኦት ክልላት እውን ከም ዝኣተዉ ብምዝኽኻር እቶም ተዋጋእቲ ንመስመር ኢትዮጵያን ጅቡቲን ምብታኾም ኣሸቓሊ ኮይኑ ከም ዝረኸብኦ ገሊጸን እየን። ኣስዒበን ከምዚ ይብላ። We welcome the efforts of the Ethiopian authorities recently getting a ሰበስልጣን ኢትዮጵያ ሰብኣዊ ረድኤት ብወገን ሰመራ ኣቢሉ ንክሓልፍ ምቅርራባት ምግባሮም ንድግፎ ኢና። ቢሮ ኣተሓባባሪ ሰብኣዊ ቀረባት ምውዳብ እውን ዝናኣድ እዩ።
እዚ ድማ ናብ ትግራይ 100 ናይ ጽዕነት ማካይን በብመዓልቱ ንክብገሳ ዝኽእል እዩ ኢለንሰን ወካሊ ቻይና ብወገኖም ናይ ኢትዮጵያ ሰላምን ህድኣትን ሙሓስ ረብሕኡ ንኢትዮጵያ ጥራሕ ዘይኮነስ ንምሉእ ዞባ እዩ ኢሎም ኩሎም ኢትዮጵያውያን ነቲ ግጭት ኣወጊዶም ንኣፈላላዮም ብልዝብ ክፈትሕዎ እዮም ዝብል እምነት ኣለና በይናዊ እገዳ ኣብ ልዕሊ ኢትዮጵያ ንዓለም ለኸ ሕጊ ዝጻረር እዩ እውን ኢሎም ኬንያ ንሰለስተ ሃገራት ኣብቲ ቤት ምኽሪ ዝኾና ኒጀር ቱኒስያ ከምኡውን ሴንት ቪንሰንን ግረናዳን ወኪላ እያ መደረ ኣስሚዓ እቶም ኣምባሳደር ናይ ኢትዮጵያ ተራጻሚ መርገጽታት መበገሲኡ ኣብ ልዕሊ መጻኢ ኩነታት እታ ሃገር ዘይቃደው ኣረኣያታት ስለ ዘለው እዩ ይብሉ ኣብ ልዕሊ ሰላማውያን ሰባት ብሕልፊት ደቂ ተባዕትዮን ደቂ ኣንስትዮን ዝተፈጸሙ ቅትለት ንኹንን ዝበሉ እቶም ኣምባሳደር መንግስቲ ኢትዮጵያ ንኩሎም ዕንቅፋታት ንፖለቲካዊ ልዝባት ከውግድ ንጽውዕ ተቐባልነት ዘለዎም ሕቶታት ከም ዘለው ኣሚኑ ክቕበል ይግባእ ንህዝቢ ናብ ውግእ ምስላፍ ሻቕሎት ከም ዝፈጠረልና እውን ክንሕብር ንፈቱ ኢሎም ዕጡቓት ትግራይ ወይ ከዓ ሰራዊት ምክልኻል ትግራይ ብወገኖም ይብሉ ንሶም ካብ ካልኦት ክልላት ክስሕቡ ንጽውዕ በሉ ኣብ መወዳእትኡ ዕድል ዝተውሃቦም ቀዋሚ ኣምባሳደር ኢትዮጵያ ኣብ ኒውዮርክ መደረ ንኸስምዑ እዩ ኣምባሳደር ታየ አጽቀሥላሴ ጠንቂ ኣብ ኢትዮጵያ ተፈጢሩ ዘሎ ቅልውላው ዝብልዎ ክገልጹ ከለዉ ከምዚ ይበሉ The current state of affairs in Ethiopia did not transpire overnight. ዋናው ኩነታት ኢትዮጵያ ብሓደ ለይቲ ዝተፈጠረ ኣይኮነን ሕወሓት ሕዳር 4 ኣብ ልዕሊ እዝ ሰሜን መጥቃዕቲ ቅድሚ ምፍጻሙ ኣቐዲሙ ይሰርሓሉ ዝነበረ እዩ እንተወሓደ ኣስታት 30 ዓመታት ተቑፂሩ እዩ ሕወሓት ኣብ ልዕሊ ህዝቢ ኢትዮጵያ ፖለቲካዊ ጸጥታውን ቁጠባውን ልዕልና እዩ ነይርዎ ይብሉ ሰራዊት ኢትዮጵያ ካብ ትግራይ ክስሕብ ከሎ ሓረስታይ ክሓርስ ሰብኣዊ ረድኤት ብዘይ ዕንቅፋት ንክሓልፍ ተባሂሉ እዩ ነይሩ እዚ ውጥን እዚ እንተዝዕወት ነይሩ በሉ ንሶም ገጽና ናብ ዳግመ ህንጸት ንኽነምርሕ ምኽኣልና ነርና ኢሎም እቶም ኣምባሳደር ኣጽዒቦም The government of Ethiopia is fully cognizant of its obligation to its citizens. መንግስቲ ኢትዮጵያ ንዜጋታቱ ዘለዎ ግዴታ ጽቡቕ ገይሩ እዩ ዝፈልጥ ስምዒታውን ፖለቲካውን ምዃን ግና ሓጋዚ ኣይኮነን ግዴታና ንምፍጻም ዓቕምና ዘፍቀደ ብምሉእ ክንፍጽም ኢና ኢሎም ኣምባሳደር ታየ ቤት ምኽሪ ጸጥታ ሕቡራት ሃገራት ድሕሪ 5 ሃገራት ማለት ኣየርላንድ ዩናይትድ ስቴትስ ኢስቶንያ ፈረንሳይን ኖርዌይን ዝጸውዐኦ ክፉት ኣኼባ ናይ ትማሊ ኣብ ዕጹብ መድረኽ ከም ዝቐጸለሉ እውን ዝመጸና ኣሜሪካ ይኹም ዝሰምዑ ዘለኹም ክቡራት ሰማዕቲ ካብ ዋሽንግተን ዲሲ ናብ ምዝዛም ገጽና ኢና ቅድሚኡ ግን ሙዚቃ ናይ ወዲ ገብሩ ክነጻወት ወዲ ገብሩ ትማሊ ሓሙስ ዓሪፉ ሎሚ ዓርቢ ድማ ሓመድ ድበ ተገይሩሉ ኣሎ ኣብ ኣስመራ በዛ ሙዚቃ ካብ ድምፂ ኣሜሪካ ተወልደ ወልደ ገብርኤል ኣብ ዋሽንግተን ዲሲ ከመይ ኣምሲኹም ብ22 25 31 ሜትር ባንድ ብሳተላይትን ዝመሓላለፍ ፈነወና ንሎሚ ዓርቢ 27